ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ፍሉይ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ኔይማር እቲ ንጉስ ክኸውን ዘይከኣለ ልኡል። ዓለምና ካብ ዝረኣየቶም ተጻወቲ ኩዕሶ እግሪ ምስ ቀዳሞት ዝስራዕን ሓደ ካብ ዝኸበሩ ተጻወትን ዝኾነ ብራዚላዊ ኔይማር ናብታ ብንእሽቱ እንከሎ ዝጻወተላ ዝነበረ ብራዚላዊት ክለብ ሳንቶስ ን6 ወርሒ ክጻወት ዳግማይ ናብታ ናይ ንእስነት ጋንታ ምምላሱ ዝፍለጥ እዩ። ደገፍቲ ሳንቶስ ድማ እቲ ልኡል ዳግማይ ተመሊሱ ዝብል ዓቢ ባነር ብምሓዝ ድሙቕ ኣቀባብላ ገይሮምሉ። ወዲ 32 ዓመት ኮይኑ ዝርከብ ኔይማር ምስ ስዑዳዊት ክለብ ኣል ሂላል ዝነበሮ ውዕል ብ27 ጥሪ ድሕሪ ምብቅዑ ምስ ሳንቶስ ክፈራረም ክኢሉ። ቢኒ ብርኪ ሓፂን ሎሚ ዝነገሰ፣ ፅንዓት ለቢሱ ካብ ዘመን የማነ ታሪክ ዝወረሰ፣ ልዕሊ ክቡር ማዕድን ልዑል ዕንቁ ባሕሪ። እታ 222 ሚልዮን ዩሮ ሂባ ክብረ ወሰን ተጻወቲ ብዝሓዘ ዋጋ ኣብ መፋርቕ 2017 ካብ ባርሴሎና ዝዓደገቶ ፒኤስጂ ኣብ 2023 ናብ ስዑዳዊት ኣል ሂላል ሸይጣቶ። ኔይማር ምስ ኣል ሂላል ሸውዓተ ግዜ ተሰሊፉ ብሽሙ ኣብታ ጋንታ ሸቶ ከየመዝገበ ድማ ተፋኒዋ። ዕድል ዘይገበረ ኔይማር ኣብታ ጋንታ ምስ ተጸንበረ ካብ መስበርቲ ናብ መስበርቲ እናተሰጋገረ ኣብ ማእከላይ ምብራቕ ካብ ተጻዋታይ ተዓዛባይ ኮይኑ ዘሕለፎ ግዜ ይበዝሕ። ኣደ ኣደ ስለ ዝኾነት ግን ሳንቶስ ፎእ ኣይበለቶን። ዋላ ምስ ዘየተኣማምን ብቕዓቱ ንኔይማር ብድሙቕ ኣቀባብላያ ማዕጾዋ ኣርሕያ ጆባ ኢላቶ። እስጳኛዊ ተንታኒ ኩዕሶ እግሪ ጉልያን ባላጊዩ ንኔይማር ኣመልኪቱ ምስ ቢቢሲ ኣብ ዝገበሮ ቃለ መሕትት እቲ ንጉስ ክኸውን ዘይከኣለ ልኡል ብምባል እዩ ገሊጽዎ። ኔይማር ኣብ ሃገራዊት ጋንታ ብራዚል እቲ ዝበዝሐ ሸቶ ዘመዝገበ ተጻዋታይ እዩ። ኣብ 128 ግጥማት 79 ሸቶ ኣቑጺሩ እዩ። እቲ ንጉስ ክኸውን ዘይከኣለ ልኡል። ኔይማር ዝናን ክእለትን ሮናልዲንሆ ኣብ ባርሴሎናን ኣብ ሃገራዊት ጋንታ ብራዚልን ክሃፍፍ ኣብ ዝጀመረሉ እዩ ቦሎኽ ብምባል ንባርሴሎናን ብራዚልን ኣለኹልክን ኢልወን። እታ መፍረ ማእለያ ዘይብሎም ፕሮፌሽናል ተጻወቲ ኩዕሶ እግሪ ዝኾነት ብራዚል ድማ ኔይማር ልዕሊ እቶም ዝሓለፉ ደቃ ጸብለል ክብለላ መሪቓ ናብ ኤውሮጳ ኣፋንያቶ። ብፍላይ ድማ ክለብ ሳንቶስ። ኔይማር ኣብ 2013 ካብ ሳንቶስ ናብ ባርሴሎና ኣብ ዝተሰጋገረሉ እዋን ወዲ 21 ዓመት እዩ ነይሩ። ምስታ ጋንታ ኮይኑ ኣብ 225 ግጥማት 136 ሸቶታት ብምምዝጋብ የዒንቲ ክለባት ኤውሮጳ ክስሕብ ክኢሉ። ኣብ 2011 ኣብ ልዕሊ ክለብ ፍላሚንጎ ዘመዝገባ ድንቂ ሸቶ ድማ ናይቲ ዓመት ዝበለጸት ሸቶ ተባሂላ ሽልማት ፑሽካሽ ኣዋርድ ተሸሊማ እያ። ብዘይካዚ ኔይማር ኣብ ተመሳሳሊ ዓመት ኣብ ሽልማት ባሎን ዲኦር ምስ ዝበለጹ 10 ተጻወቲ ዓለም ኮይኑ ተሓርዩ። ናብ እስጳኛዊት ክለብ ባርሴሎና ኣብ ዝተጸንበረሉ ድማ እቲ እንኮ ንሊዮኔል ሜስን ክርስቲያኖ ሮናልዶን ክበልጾም ዝኽእል ተጻዋታይ መጺኡ ተባሂሉ ብዙሕ ተዘሪብሉ። እስጳኛዊ ተንታኒ ኩዕሶ እግሪ ጉልያን ባላጊዩ ኣዝዩ ፍቱው ሰብ እዩ። ንእሽቶ ዘምስሎ ምጩው መልክዕ ኣለዎ። ወትሩ ብኣዝዮም ፍቱዋት ሰባት ምስ ተኸበበ እዩ። ንባርሴሎና እውን ኣዝዩ ዝፈትዋ ክብል ተሰሚዑ። ኔይማር ኣብ ባርሴሎና ምስ ኣጥቃዕቲ ሜስን ሉዊስ ሱዋረዝን ብምዃን ክልተ ዋንጫ ላሊጋ፣ ሰለስተ ኮፓ ደል ሬይን ሓንቲ ዋንጫ ሻምፒዮንስ ሊግ ኤውሮጳን ክዓትር ክኢሉ እዩ። ኔይማር ኣብ ባርሴሎና ኣብ ጸጋማይ ክንፊ መጥቃዕቲ እዩ ዝጻወት ነይሩ። ኣብቲ ቦታ ክጻወት ዝተገደደሉ ቀንዲ ምኽንያት ኣብታ ጋንታ ልዕሊኡ ብቕዓት ዝነበሮም ሉዊስ ሱዋረዝን ሊዮኔል ሜስን ስለ ዝነበሩ እዮም ይብል ጉልያን ባላጊዩ። ኣብቲ እዋን ኣብ ጸጋማይ ክንፊ ምጽዋቱ ካብ ንቡር ብቕዓቱ የድሕሮ ምንባሩ ኣይተረድኦን ነይሩ ይውስኽ ጉልያን ባላጊዩ። ኣብ ዓመተ ስፖርት 2015-16 እቲ ንስም ሜሲ፣ ሱዋረዝን ኔይማርን ንምውካል መጸውዒ ዝነበሮ ኣሕጽሮ ቃላት MSN ጉኑን ነበረ። ሰለስቲኦም ብድምር ኣብቲ ዓመት 131 ሸቶታት ከመዝግቡ እንከለዉ፣ 65 ንሸቶ ዝኾና ኳዕሳሱ ከሽኖም ኣቐቢሎም። በዚ ድማ እቲ ሰለስቲኦም ዝፈጠርዎ ናይ ምጥቃዕ ውህደት MSN ንኣንጻር ክለባት ሕማም ርእሲ ነበረ። ኔይማር ኣብ ዓበይቲ መድረኻት ማራኺ ብቕዓት የንጸባርቕ ነበረ። ኣብ ቅድሚኡ እቲ ወዲ ጋንቱ ዝነበረ ሜሲ ኮይኑ ግን ንጉስ ክኸውን ኣይከኣለን። ኣብቲ እዋን ኣብታ ጋንታ ሜሲ ዘይትንከፍ ንጉስ ክኸውን እንከሎ፣ ካልኦት ኩሎም ደገፍቲ ሜሲ እዮም ነይሮም፣ እንከላይ ኔይማር። ጉልያን ባላጊዩ ኔይማር ካብ ባርሴሎና ክወጽእ ዝወሰነ፣ ባርሴሎና ኣብ ቀዳማይ ርክብ ሻምፒዮንስ ሊግ ኤውሮጳ ብፒኤስጂ ዝወረዳ ገዚፍ ስዕረት ኣብ ካልኣይ ርክበን 6 ብ1 ስዒራ ንፒኤስጂ ርእሳ ኣብ ዘድነነትሉ እዩ። እቲ እዋን ድማ ኣብ 2017 እዩ ነይሩ ይብል። ኔይማር ኣብቲ ጸወታ ክልተ ሸቶ ኣመዝጊቡ። ነታ ሻድሸይቲ ሸቶ እውን ንሱ እዩ ከሽንዋ። ኣብቲ ጸወታ እቲ ዝበለጸ ተጻዋታይ ንሱ እዩ ነይሩ። እንተኾነ እታ ጋንታ ምስ እትዕወት ወትሩ ሜሲ እዩ ዝጽዋዕ። ካብዚ ብምብጋስ ኣብ ባርሴሎና ኮይኑ ቁጽሪ 1 ተጻዋታይ ክኸውን ከም ዘይክእል ተሰዊጥዎ ይብል። ኮነ ድማ ኣብታ ክረምቲ ኔይማር ካብ ስጳኛ ወጺኡ ናብ ፓሪስ ኣምሪሑ። ፒኤስጂ ንኔይማር ካብ ባርሴሎና ንምዕዳግ ዘውጽኦቶ 222 ሚልዮን ኤሮ ኣብ ታሪኽ እታ ጋንታ ዝለዓለ መሸጣ ተጻዋታይ ኮይኑ ተመዝጊቡ ኣሎ። ኔይማር ኣብ ፒኤስጂ ናጽነት ብዘለዎ ኣገባብ እዩ ዝጻወት ነይሩ። ናይ ማእከል ኣጥቃዓይ ብምዃን ኣብታ ጋንታ ቀላል ተራ ሒዙ ክጻወት ጀሚሩ። ጉልያን ባላጊዩ ኔይማር ማዕረ ማዕረቲ ኣብ ሜዳ ዝተዋህቦ ናጽነት እታ ጋንታ ኣብ መወዓውዒታት ክሳተፍ ጸቕጢ ትገብረሉ ምንባራ ብምሕባር፣ ኔይማር ንጸወታ ዝነበሮ ፍቕሪ ኣብ ፓሪስ እዩ ክብርዕን ጀሚሩ። እታ ጋንታ ኣብ ክንዲ ከም ተጻዋታይ ከም ፋብሪካን ምንጪ ኣታውን እያ ትጥቀመሉ ነይራ ድማ ይብል። ግደ ሓቂ ኣብ ፒኤስጂ ኣብ ዝነበረሉ እቲ ዝኣተዎ ውዕል ካብ ልምምድ ወጻኢ ዝነበሮ ግዜ ኣብ መወዓውዒታት ከሕልፎ እዩ ዘገድዶ ነይሩ ይውስኽ። ካብዚ ብምብጋስ ድማ ኣንፈቱ ክቕይር ጀሚሩ። ክሳብ ወጋሕታ ሰዓት 3 ፕሌይስቴሽን ስለ ዝጻወት ኣብ ልምምዳት ኣድማዒ ክኸውን ኣይከኣለን። ጸወታ ኣብ ዝህልወሉ ግን ፍሉይ ብቕዓት ኣቐልቅል የብሎ ነይሩ። ኔይማር ኣብ ፓሪስ ምስ ፒኤስጂ ብምዃን ብዙሕ ናይ ፈረንሳ ዋንጫ ክወስድ ክኢሉ እዩ። እታ ጋንታ ሃረር እትብሎ ከም ዋንጫ ሻምፒዮንስ ሊግ ዝኣመሰለ ከግዝማ ግን ኣይከኣለን። ኣብ 2020 ፒኤስጂ ኣብ ሻምፒዮንስ ሊግ ኤውሮጳ ናብ መዛዘሚ ክትበጽሕ ክኢላ ነይራ። እንተኾነ ባየር ሙኒኻ ንፒኤስጂ 1-0 ረቲዓ ነታ ዋንጫ ክትዓትራ ክኢላ። እቲ 90 ደቂቕ ዝተጻወተ ኔይማር ድማ ታሪኽ ካብ ምጽሓፍ ንስክላ ተዓንቂጹ። ጋንቱ ነታ ዋንጫ እንተትዕወተላ ነይራ ድማ እቲ ንፒኤስጂ ዋንጫ ሻምፒዮንስ ሊግ ኤውሮጳ ዘግዘማ ተጻዋታይ ምተጸውዐ ነይሩ። ኣብ ከምዚ ኩነታት እቲ ኣብ ባርሴሎና ንኔይማር ንጉስ ዝነበረ ሜሲ ናብታ ጋንታ ስለ ዝመጸን ኬልያን ምባፐ እውን ዓቕሙ ካብ ዓመት ናብ ዓመት እናወሰኸ ስለ ዝኸደን ንኔይማር ጫካ ፒኤስጂ ናይ በይኑ ጣሻ ክኾነሉ ኣይከኣለን። ተወዳደርቲ ኣብ ዙርያኡ ክዓስልዎ ጀሚሮም። ኣብ ሓደ ጭፍራ ኣናብስ ድማ ሓደ ጫክኡ ዘውሕስ ንጉስ ኣንበሳ እዩ ዝህሉ። እቲ ንጉስ ድማ ኔይማር ክኸውን ኣይከኣለን። ኔይማር ምስ ብራዚላዊ ኮኸብ ተጻዋታይን ኣብ 1994 ዋንጫ ዓለም ዝዓተረን ሮማርዮ ኣብ ፖድካስት ኣብ ዘካየዶ ቃለ መሕትት ምስ ኬልያን ምባፐ ዘየሰማምዕ ውልቃዊ ጉዳያት ነይሩና። ቁሩብ ንበኣስ ነይርና። እንተኾነ ንሱ ንዓና ኣገዳሲ እዩ ነይሩ። ንዘራረብ ኢና። ኩሉ ግዜ እውን ይሕግዞ ነይረ። ሜሲ ናብታ ጋንታ ምስ መጸ ግን ክቐንእ ጀሚሩ ክብል ተሰሚዑ። ኔይማር ድሕሪ እዚ ካብ ማህረምቲ ናብ ማህረምቲ እናተሰጋገረ ኣብ ዓመተ ውድድር 2022-23 ኣብ ዓንካር ዓንካሪቱ መጥባሕቲ ስለ ዘካየደ ካብ ውድድር ወጻኢ ክኸውን ከኣለ። ኣብ ነሓሰ 2023 ኔይማር 31 ዓመቱ ኣብ ዝረገጸሉ ኣብ ዓመት 150 ሚልዮን ኤሮ እናተኸፍሎ ምስ ስዑዳዊት ክለብ ኣል ሂላል ክጻወት ክታሙ ኣንቢሩ። እዚ መጠን ደሞዝ ምስቲ ኣብ ፒኤስጂ ዝኽፈሎ ዝነበረ ገንዘብ ክነጻጸር እንከሎ ብሽዱሽተ ዕጽፊ ዝዛይድ ነይሩ። እንተኾነ እቲ ሕማቕ ዕድሉ ንኔይማር ተኸቲሉ ኣብ ስዑድያ እውን ኣረኻኺብሉ። ምስ ሃገራዊት ጋንታ ብራዚል እናተጻወተ እንከሎ ኣብ ብርኩ ዘጋጠሞ ከቢድ ማህረምቲ ኣብታ ብኡ ክትዕንብብ ትጽበ ዝነበረት ኣል ሂላል ዓቢ ሃስያ ኮና። ምስታ ጋንታ ድማ ኣብ ሸውዓተ ግጥማት ጥራዩ ክስለፍ ክኢሉ። ብስሙ እውን ዋላ ሓንቲ ሸቶ ከመዝግብ ኣይከኣለን። ተንታኒ ግጥማት ኩዕሶ እግሪ ደቡብ ኣሜሪካ ቲም ቪካሪ ምስ ቢቢሲ ሬድዮ 5 ኣብ ዝገበሮ ቃለ መሕትት ዕላምኡ ምስ ጋንታ ኣል ሂላል ንተወሳኺ 6 ኣዋርሕ ምጽዋት እዩ ነይሩ። ምስታ ጋንታ ኮይኑ ኣብ ጸወታ ዋንጫ ክለባት ዓለም ክጻወት ውጥን ነይርዎ ድማ ኢሉ። ሕጂ ግን ኩሉ ኣይተኻእለን፣ ናብ ብራዚል ተመሊሱ ኣሎ። ናብ ብራዚላዊት ክለብ ሳንቶስ ምምላሱ ነታ ኣብዚ ዓመት ናብ ላዕለዋይ ሊግ ብራዚል ዳግማይ ዝተመልሰት ሳንቶስ ዓቢ ብስራት እዩ። ናብ ንቡር ብቕዓቱ እንተተመሊሱ ንሳንቶስ ጥራይ ዘይኮነ ንሃገራዊት ጋንታ ብራዚል እውን ዓቢ ብስራት እዩ። ኔይማር ምስ ሃገራዊት ጋንታ ብራዚል ንመወዳእታ ግዜ ኣብ ጥቅምቲ 2023 እዩ ተጻዊቱ። ኣንጻር ኡራጋይ እናተጻወተ እንከሎ ድማ ኣብ ብርኩ ማህረምቲ ኣጋጢምዎ እናነብዐ ካብ ሜዳ ወጺኡ። ብድሕሪኡ ንሃገራዊት ጋንቱ ኣብ ዝኾነ ጸወታ ክውክል ኣይተራእየን። ኔይማር ዋላ እኳ ንፔለ በሊጹ ኣብ ሃገራዊት ጋንታ ብራዚል ዝለዓለ ኣመዝጋቢ ሸቶ ክኸውን እንተኸኣለ፣ ብራዚላውያን ግን ኣብ ኮረሻ ንግስነት ክስቕልዎ ኣይከኣሉን። ብራዚላውያን ንጉስ ክብሉኻ እንተኾይኖም ጋንታ ተሸኪምካ ዋንጫ ዓለም ከተምጽኣሎም ኣለካ። ልክዕ ከም ፔለ፣ ከም ሮማርዮ፣ ከም ሮናልዶ። ኣብ ዋንጫ ዓለም 2014 ናብ ፍርቂ ፍጻመ በጺሑ። ብጀርመን ብኸቢድ ተጸፊዑ ድማ ኣብ ዓዱ ርእሱ ኣድኒኑ ንዋንጫ ተፋንይዋ። ንብራዚል ኣብ 2019 ኮፓ ኣሜሪካ ኣምጺኡላ እዩ። እዚ ግን ንብራዚላውያን እኹል ኣይነበረን። ኣብ ብራዚል ኮፓ ኣሜሪካ ንጉስ ዘስሚ ኣይኮነን። ንዕኡ ከም ሕዛእቶም እዮም ዝሓስብዎ። ኣብ ዋንጫ ዓለም 2022 እውን ኔይማር ኣብ ክልተ ግጥማት ጥራዩ ክጻወት ዕድል ረኺቡ። ሕጂ እውን ብሰንኪ ማህረምቲ። ከም ቪኒሲየስ ጁኒየርን ሮድሪጎን ዝኣመሰሉ ብራዚላውያን ኣብዚ እዋን ዘጉላዕልዑ ዘለዉ ተጻወትቲ እዮም። ካብቶም ኣብ ዋንጫ ዓለም 2026 ደሚቖም ክወጹ ዝኽእሉ ተጻወትቲ ተባሂሎም እውን ይግለጹ እዮም። እንተኾነ ኔይማር ክሳብቲ ግዜ እቲ ጽቡቕ እንተጸኒሑ፣ ክእለትን ተመክሮን ነታ ሃገራዊት ጋንታ ሓደ ፍሉይ ትዕድልቲ እዩ። ኔይማር ንብዙሓት ንኣሽቱ ብራዚላውያንን ደቂ ካልኦት ሃገርን መንቋሕቋሕታ ፈጢሩ እዩ። ሕጂ ኣብ ባርሴሎና ወሳኒ ተጻዋታይ ኮይኑ ዝርከብ ስጳኛዊ ላሚን ያማል ናብ ባርሴሎና ኣብ ዝተጸንበረሉ ከም ኔይማር ክኸውን ከም ዝደልዩ ንደገፍቱ ገሊጹ። ስጳኛዊ ተንታኒ ኩዕሶ እግሪ ጉልያን ባላጊው ብተጻወትቲ ኣዝዩ ተፈታዊ እዩ። ላሚን ያማል እውን ንኔይማር ከም ጅግንኡ ዝሪኦ። ኔይማር ካልኦት ተጻወትቲ ክገብርዎ ዘይክእሉ ዝገብር ፍሉይ ተጻዋታይ እዩ ክብል ይገልጾ። ኔይማር እቲ ልዑል ንጉስ ዘብሎ ኣኽሊል ዋላ ኣይድፋእ፣ ጽልውኡ ኣብ ባህሊ ኩዕሶ እግሪ ሰፍ ዘይብል እዩ። ምናልባት ኔይማር ጌና ጸሓዩ ኣይዓረበትን ትህሉ። ጸወቱ ብሸብሸባ ንኽዛዘም ሓንቲ ናይ መወዳእታ ዕድል ትህልዎ እያ። ኔይማር ጫምኡ ዘይሰቕለ ተጻዋታይ እዩ። እቲ ፍሉይ ክእለቱ እውን ምስኡ እዩ ዘሎ። ንክለቡን ሃገሩን ናብ ዝበረኸ ደረጃ ከብጽሐን ኣይክእልን እዩ ኢልካ ኣፍካ መሊእካ ክትዛረብ ኣይከኣልን እዩ። ከም ሊዮኔል ሜሲ ኣብ ዋንጫ ዓለም 2022 ኣኽሊል ንግስነት ዝደፍአ መን ይፈልጥ፣ ኔይማር እውን ኣብ ሕቡራት መንግስታት ኣሜሪካ ዋንጫ ዓለም ብምዕታር ኣኽሊል ንግስነት ይደፍእ ይኸውን። ሽዕኡ እቲ ሓመድ ልሒሱ ኣኽሊል ዝደፍአ ንጉስ ክበሃለሉ ይኸውን። ብኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።